سلام سلام بيتساب كميل لكم سلام ديكم أنا سلامي إغزابير مسكن أبزر لكم وسلامكم بزح تريفة الليلة مع انتخاني كم تلمود بحدش فيديو مسئلكم اللهو نزا فيديو كجمر خلهم لايك بمقار جمريكم حدش تنسونكم ما سبسكرايب ندابوركم بيساب كنيكم كم تلمود بزعبا أليكسنا ليلي حيزلكم زلخو فيديو حيزلكم زلخماتيو كمتو رئيس قننايو أليكس ياو أبتعيناوز هنا قدات بتحوى نيرو مجمرا إكزابير أملاق ملو محرتك برالكا دحان حجي ناب قزات مليسلو مالتي تمسكن كافتو زنورو حجي دحان كوينو ناب قزاو دا سيسترو تمليسلو كاود ما لما عندي مشتان كيرز بلتني مالتيو ليلي كتريو خيدا مالت أبالنا يكون بهيمانتنا يكون حدا ود سب حامي موسي كريو محرتي وردلكا إذا بيرم حركة خلاصي قدنيو حاجات هاللي وي كوننكين مستو زنورم قرقر مستو زي تسمع معو زنورسي نسامسي حيزاتو كتكيد أين برتن كتكيد سأين بران للي أزبل مالسي تصبق كوينو سايرئينو እንኳን ዶ ተፍቆረ ሰብስ ምስካሊ ኮይኑ ሰብ ምስኦ ይናደዶ እዩ ማለሲ ይናደድ እዩ ነይሩ ምስ ሳምም ኳንስ ፍቃደኛ ይኮነ ደስተኛ ይኮነ ነይሩ አሌክስና ሕጂ ሓሚም ኳነ ናብ ገዛው ሒዛት ክትከይድሲ ደስ አይብልን ማለት እሶምሲ ብዙሕ ዓመት ፍቅራት ቢያንስ 6 ዓመት ይኸውን ተይዙ ሒዱ بخندي فتنان بخندي مسناكلن أبزي بتصحم نيرم أقطعم أي تسمع معنا أي تماشانا إلهم أقاريز أم ولو أنحنا كم تنريون أنحنا بوشتي نفلطه نجار يبني تقاريز أديو أي تقاريز أنديو سرح ديم سرح زلو أنحنا نفلطي بتها نري أزلنا أنا نزارب زلنا نبر وشتو أي نفلطي زاهر بتشيز فلتنا وشتو مالتي إن أفتاست أرد لساعات كعني أجد أمتمالي ترخيهم نورمال بسلاموي يعللو نيرهم حقي ساون حزينة كم فقرني متنسي حما تسمعوا نشتي مالسي أنا حناس صباحس بحد تسمع معكم مزنا يوم تعارعكم مزنا من داتهالنا كالي ليه تسأبنا يوم دب الله تقيل بهالبك مالسي زي تسأبنا ينديو ነገር ኮይኑ ኣብዚ ንሽተን ሊሊ ተጋጊኸ ክብለክ ክእል ማለቲ በይንኸ ተትኸዲ ደስ ይብል ነይሩ ማለት ንምንታይ ጠይቁዎ ይኾነይ ግድንዩ ሓደ ሰብሲ ዘረባ ምድጋም ራኸ ይኾነልኩም በር ሓደ ሰብሲ ንሓደ ሰብ ዝኾነ ጉድኣት በፂሕዎ ወይ ተሓሚሙ ወይ ተኣሲሩ ሲ ናይ ምጥያቕሲ ንባዕልኻ ንማን ንምልካዝ ይኹን ከተጥይቕ ንነብስኻ بإغزافير سي كتطيق على كانتاي إغزافير أملاخ سي شدشتا وانجل غالات تبهال اللوا حميمة معز طيقكمني حميمة معز إغزافير محاركة لكمني تفتحة يعني تأثيرة معز إغزافير فتح لكمني تأمي معز أنجلكمني تأمي معز زاروخمني عريقة معز كدنكمني زبل قالات وانجل اللوانا خافتم شدشتا حاديو نحموم متياقسي كافتن شدشتس حادين نمنتاي تطيقوا زي خونا مالت عفتوش طم زلوهم مالتي انتنيو نيرام نمنتاي كاو رحقي كاو اي تقربناو زبل بقى دف ايتاف زل ابنحن حيوم نيرامنا كبدي بلين اشتني يزبل لهم بر نمنتاي تطيق ايكون زبل زلخو بيت سباب زي كستردو لي زلكو مالتيو نوعو أسي يكبد يافتو عبرسي كانزا خلاي مالت نورمال عليك السقيلو أحلفوني أستطان كوا دسي بالنيرو مالت سمعتو كدب قاسي أي خالن تناديديو نمتاي تناديدو كعاكنو لعين خلي بيسا مالتيو ممكن لكن دي عامة أفكاريتو مسقو ركب جميرا قلا منا منسي كبيدي بيسا إنا ليلي مالت هرزي عباي طفاتي خد فيخي
ይቅርታ ክትብልዮ ድማ ሓንቲ በዓልቲ ተስፋ ኣለና ኣንሕና ሲ እዚ ካብኻትኩም እዚያ ንጽብየና ብጣዕሚ ኢኹም ነዊሕ መንገዲ ተጓዒዝኩም ብጣዕሚ ሓደ ኣብ መንጎኹም ሰባት ኣለዉ ኣብ መንጎኹም ተቐርቂሮም ብዓብዪ ዳግሲ ኣብ መንጎ ክልቴኹም እዩ ተቐርቂሩ ዘሎ ቦናት እሱ እኳ ይሕዝነኩምን ንዕኡ እኳ ይትሪኡን ኩሉ ግዜ ጨቕጨቕ ፀልኢ በቃ ስለ ሰቢልኩም እውን ኮ ሰላም ክትፈጥሩ ትኽእሉ ኢኹም ውሽጥኩም እንዳተዳላለኹም ናሃለኹም ሲ ማዕረግ ክንድዚ ክትጓዓዙስ ኣይነበረኩን ማለት እዩ ስኹውን ከምዚ ዝጸልዮ ይፈልጥ እየ ኣሌክስ እውን ከምኡ ተጻላሊኹም ዘይኮነስ ህልኽ በቃ መንጎኹም ሲ ህልኽ እዩ ንወዲ ሰብ ከዓነ ህልኸሲ የውድቆ ዳ እምበር ልዕላ የብለን እዩ ክንፈልጥ ዘለና ማለት እዩ ንእሽተይ ነገር ብጣዕሚ ከም ትኸብድ ትገብራ ህልኽ ኣብ ህይወትካ ሲ መዕነዊ ነገር እዩ ህልኽ ማለት እዩ ስኻትኩም ከዓነ ኣብ መንጎ ክልተኹም ብጣዕሚ ኢኹም ትተሃላለኹ ዘለኹምና እዚ ናይ ሰይጣን ስራሕ እዩ ሓደ ህልኽ ማለት እዩ ኣብ ፍቑራት ከዓነ ኣብ ክልተ ፍቑራት ሰብ መንጎ ምስ ህልኽ ተሃልዩ ከቢድ እዩ ተሓደ ክረስን ከሎ ተሓደ ዝሕል ክብል ኣለዎ ግድን ማለት እዩ እምበር ክልቲኹም ማዕረት ኮይንኩም ደኣ ከመይ ኢልኩም ህይወትስ ከመይ ኢልኩም ክትመርሑ ከቢድ እዩ ኩራት ሓተይ ኩለኩም ደሊ ቢያንስ ንሱ ተተናዲዱ ንስ ከዓነ ዝሕል ኢልክ ንስ ክትናደድ ከለኻ ከዓነ ኣሌክስ ትሕት ኢሉ ንዓኺ ከረድአኪ ወይ ከዓነ ከረጋግዐኪ ደኣ ኣለዎ እምበር ክልቲኹም ተናዲድኩም ክልቲኹም ተሃላሊኩም ደኣ እሞ ከመይ ኢልኩም ትወፅዋ ማለት እዩ ከመይ ኢልኩም ትኽእልዋ ማለት እዩ ቦነት ከቢድ እዩ ሰብሲ ሸልቲትዎ እኳ ኣሎ ምስ ንዓኹም ክርኢ ማለት እዩ በዙ መንደራት ፌስቡክ ትሓልፉ እሞ ብስሩም ከመይ ድዮም በቃ ማለት ፀሊኦምኩም ፅል ኣቢሎምኩም ያኽለኩም ቦነት ያኽለኩም ካብዚ እንዳዓለሲ ተዘይ ትጓዓዙ ካብዚ እንዳዓለሲ ተዘይ ትቕፅሉ ብል ቦነት ንዓኹም ሲ ዝጠቅም ኣይኮነይ ማዕረኽ እንዴ ትፍተው ነይርኩም ሲ ማዕረኽ እንዴ ድማ ናበይ ወሪድኩም ኣለኹም ሕዚ በዓልኩም ክብርኩም ስንታሕቲ ተወረድዎ ያኽለኩም ኣብዚ የኣክል ሰላም ፈጢርኩም ብሓንሳብ ይቅር ተባሂልኩም ብሓንሳብ ክትመፁ ማለት እዩ ኣንሕና ከምኡ ኢና ንፅበ ከምኡ ኢና እንደሊ ካብ ፅልእስ እንታይ የተርፉ ሰብ ኮይኑስ ክፋቐር ክሳነድ ኣለዎ እምበር ጭቕጭቕ ስኻትኩም ድራማ ወይ ከዓ ምናምን ኢልኩም ክሰርሑ ትኽእሉ ኢኹም ግን ከዓ ኣብ ህይወትኩም ዓብይ ጠንቂ ከምፀልኩም ይኽእል እዩ ዘረእኻዮ ኢኻ ትዓፅድ እዩ ዝበሃል ሓቀይ ስኻትኩም ድማ ዘረእኹም ወከይ ተዓፅዱ ሓንቲ መዓልቲ ካብዚ እንዳዕሊ ያኽለኩም ሰላም ገይርኩም ተራዳዲእኹም ብሓደ ክትመፁና ተስፋ ንገብር ኣሌክስ ሓወይ ድማ እግዚአብሔር ኣምላኽ ናብ ንቡር ጥዕናኻ ተመሊስካ ማለት ከቢድ እዩ እግዚአብሔር ኣምላኽ ሙሉእ ምሕረት ክበረልካ ክብለካ ዝደሊ ዳግ ሓወይ ድማ እግዚአብሔር ኣምላኽ ይኽእልካ ማለት ኣብ መንጎ ክልቲኦም ተቐርቂርካ ብጣዕሚ ለባም ሰብ ዓብይ ሰብ ኣነ ካብ ዝሪኦ ዘለኹ ብጣዕሚ ለይተቐየር ናፍቲ ዘይትብልና ይቐኒየልና ለማዓንቲ ቪድዮ ሒዝያ ዝመፅእ ኾነ እዚያ ትመስል ነይራ ቤተሰብ ላይክ ሳብስክራይብ ሸር ምግባር ኣይትሕመቑ ኢኹም ኣብ ቀፃሊ ቪድዮና ክሳብ ንራኸብ ድማ ስስተነይ ንዓኹም